ብጣዕሚ ሓዚነ። ብጣዕሚ፣ ብጣዕሚ። ከምዛ ናይ ሻዕ ምሸት ዝሓዘንኩላ ነገር የለን። ደሓር ማንድዕዮ፣ ደሓር ማንድዕዮ፣ ደሓር ማንድዕዮ፣ ደሓር ማንድዕዮ። እዚ ኩሉ ክፈልጦ ይግባእ። ብጣዕሚ ክፈልጦ ይግባእ። ንቃለሶ እውን ይግበአና እዩ። እስኪ ብናይ ቀደም ስሞም ኣባ ሰረቀ ብርሃን፣ ብናይዚ ሕጂ ናይ ጵጵስና ስሞም ከዓ ኣቡነ ሰላማ እንታይ ኣጋጢምዎም ክሳብ ክንዲ ዝኣክል ኣብ ህይወተይ ብጣዕሚ ሓዚነ ዝብሉና ዘለዉ? ክዶ ጉረደ ኣርባዕተ ታንክ ዶ ተቓጺለን ሓቂ? እወ። ተን ሰለስተ መን ኣቃጺልወን? መን ደኣ? ባዕለይ። ኣርበ ጀብዚኣ ተኺለ። መጅሙዕ ላሰደድኹ። ወይ ዋ ሓወቦይ። ተተኮስኽወን። ተተኮስኽወን፣ ስጋኽዋ። ተተኮስኽወን ስቕ ኢለ። ኣታ ሓወቦይ ጥራሕ ኢለ። ኣርበ ጂሲ ሲንግል እያ ትትኮስ። እሞ ናይ ባዕለይ ሲስተም ነይርኒ ይብለኩም ኣለኹ። ሃምሪ ገህላ ጨደድኹ እየ ልትኩሶ ነይረ ኣነ። ቲክቶከራት ተጋሩ። ሰላም ፍትዋት ተኸታተልቲ እዚ መደብ፣ ከመይ ትኾኑ? እዚ ድሪታት እዩ። ድሪታት እዩ። ሕጽር ኢሉ፣ ምቅር ኢሉ፣ ኩርዕ ዝበለ ምድላው እዩ። ኣብ ድሪታት እዩ ብቐንዱ ኣብ ማሕበራዊ ሚድያ ቫይራል ዝወፁ ቪድዮታት ብምስብሳብ ካብቶም ዘምህሩ ዘምህር፣ ካብቶም ዘዘናግዑ ከዓ ምዘናጋዕ፣ ካብቶም ክመሃሩ ዝግብኦም ንባዕሎም ከዓ እናኾርኮመ፣ እንዳወቐጠ፣ እንዳቐጥቀጠ ዘምህር ምድላው እዩ። ምኽንያቱ እቶም ዝስተኻኸሉ ክንስተኻኸል ኩርኩም ክነብሎም ስራሕና ስለ ዝኾነ። ንቐጽል። እቶም ጉድኣት መውዮም እኒአው ሓቢርና ክንምገብ እዩ እቲ ናተይ ኤክስፔክቴሽን ወይ ከዓ እቲ ዝተጸበናዮ ኩልና። ነገር ግን ሽዑ ተነገረኒ ድንገት ብጣዕሚ ዝሰስንብድ ምግቢ ኣብዚ የለን፣ ገገዝኦም ኢና፣ በብመደቀሲኦም ኢና ጌርናሎም ዝብል ሓሳብ መፅዩ ማለት እዩ። እዚ ምስ መፀ ኣነ መንፈስ ቅዱስ የቐቢልኒ ብድፍረት እየ ባዕለይ ኣይነበርኩን። ከመይ ከም ዘምፅኦ እውን ኣይፈልጥን። ሽዑ እዚ ምስ በሉና እምበኣር፣ ምግቢ ኣብ ገገዛኹም ተባሂሉ ኣሎ፣ ግን ተን ምግቢ ገገዛኹም ዘለዋ ምግቢ ተይረኣኽወንን ከይጠዓምክወንን ኣይከድን እየ ዝበልኩ። ኦኬ፣ እዚ ሕጂ እንታይ እዩ ዝኒሄ? ከም ኣቡነ ሰላማ ዝበሉ ናይ ሃይማኖት ኣቦታት፣ ሓገዝ ሒዞም ናብ ኣዋሽ፣ ዝርከቡ ተጋደልቲ፣ ውቑዓት ተጋደልቲ፣ ጉድኣት ኩናት ተጋደልቲ ሓገዝ ሒዞም ከም ዝኸዱን ኣብኡ ምስ ከዱ እቲ ሓገዝ ሒዞም ግን ቀዲሞም፣ ኣረኪቦሞም ስለ ዝነበሩ፣ እንታይ እቲ ነገር ኣብዑር እዮም ሒዞም ከይዶም፣ ኣርባዕተ ኣብዑር ነቶም ተጋደልቲ፣ ንምግብነት ዘገልግል ተሰሪሑ እሞ ብሓንሳእ ንክምገቡ እዮም ብሓንሳእ ከይዶም ዘለዉ። ኣብኡ ምስ ኣተው ግን ብቶም ኣመራርሓ ናይቲ ማእኸል እንታይ ተባሂሎም ምግቢ ኣብ ሓደ ቦታ ከም ዘይግበር እሞ ናብቶም ናይ ተጋደልቲ ናይ መዕረፊ ቦታ ነንሕድሕዶም ከም ዝተዋሃቦም ኣብኡ ከም ዝምገቡ እምበር ብሓባር ዝምገብሉ ኩነታት ከም ዘየለ እዮም ነዞም ናይ ሃይማኖት ኣቦታት ነጊሮሞም ዝኒሄ ኣለዉ ማለት እዩ። ንከታተል። እዚኣ ምስ ገበርና፣ ወዲያውን ከምታ ዝረእኽያ ናብቶም ተጋደልቲ ኢና ኸይድና። ናብቲ ሓደ ናብ ክርኢ ክኸድ ከለኹ ኣቦና፣ ኣቦና፣ ኣቦና እናበሉ ኣብ ንእሽተይ ንእሽተይ ሰሓኒ ሒዞም፣ ምንም ዓይነት እታ እንጀራ ክንዲ እንትን ትኸውን፣ ኣብ ልዕሊኣ ከዓ ከምዚ ገለ ጨርባሕ ዝበላ ትመስል፣ ምግቢ እዮም ሒዞም መፂኦም። እዚ እኮ ኢኻ ኣቦና፣ እዚ ረእዮ፣ ረእዮ ኣቦና፣ ረእዮ ኣቦና፣ ረእዮ ኣቦና እዮም ዝበሉ። እዚ ብጣዕሚ ዘሕዝን ዘግርም እዩ። ትረኽዋ ርእየዮ፣ ትረኽዋ ምንም ጨብራሕ ዝብል ናይ ፀብሒ ምልክትም ኣይረአየን። እንጣጢዕ ይመስል፣ ገለም ይመስል፣ ወይ ክልተ ወይ ሰለስተ እኳ፣ ምታሮ ስጋ ዝወደቓ ኣይረኹለን። እንድዒ ሓንቲ ትጫፍ፣ ሓንቲ ትጫፍ። እዚኣ እያ፣ እዚኣ እያ ርኢኻ ኣቦና፣ እዚኣ እያ፣ እዚኣ ኢና ንወሃብ ዘላ ኢሎም ኣኽዮም ነገር። ክንደይ ብዕራይ ግን ተገዚኡ? ኣርባዕተ። ኣርባዕተ ብዕራይ። ክልተ ብዕራይ ሓሪድክ እኳስ ክንደይ ኣሽሓት ከም ትጋብዚ ኢማጂን። ኣርባዕተ ነቲ ኣዋሽ ጥራይ ድዩ ነይሩ? ኣርባዕተ ውዕር፣ ምርፅ ምርፃ ውዕር ተመረፁ ንኣዋሽ። ካብኣቶም እዩ ሕጂ ማንካ ፀብሒ ስኢና። ስኢኖም እቶም ተጋደልቲ ነይሮም። እዚ ኩሉ ክፈልጦ ይግባእ። ብጣዕሚ ክፈልጦ ይግባእ። ንቃለሶ እውን ይግበአና እዩ። ነዚ ብጣዕሚ፣ ብጣዕሚ ብህይወተይ ብዙሕ ነገር መከራ እቋቋም እየ። ብዙሕ ፈተና እውን ሓሊፈ እየ። ብዙሕ ዘሕዝኑ ነገራት ግን ርእየ እየ። ብህይወተይ ዝሓዘንኩላ መዓልቲ ግን ንሳ። ኣንታ ሰባት፣ ብሱሩ እንታይ ኢና እባ ክንገብረኩም ንስኹም? እንታይ እዩ ሕጂ እዞም ተጋደልቲ እዚኦም እኮ ሲ ብህይወት ከምዚ ክትርእይዎም ከለኹም፣ ተረፍ መዓት፣ ውፅኣት መዓት ኮይኖም ክትርእይዎም ከለኹስ ብህይወት ዘለዉ መሲልኩም ትወስዱ ትኾኑ። እዚኦም እኮ ተረፍቲ ኩናት እዮም። እዚኦም እኮ ባሕታውያን እዮም። ካፍታ ነቲ ማሕበረሰብ ነቲ ህዝቢ ኢሎም ዘወፈይዋ ህይወቶም ንእሽተይ ቁንጣሮ ትኣክል ተሪፋቶምስ ንሳ እውን ብሰላም ክነብሩላ ዘይኽእሉ ኩነታት ክትፈጥሩ ከለኹምስ ንእሽተይ ሰውነትኩም ንእሽተይስ ኣይሕመኩምን? ሕሊናኹም ክሳብ ክንድዚ ዝኣክል እዩ ጋዕጊዑ? ካብዚኦም ይስረቕ። ካብዚኦም እስከ ከመይ ጌርካ ኢኻ ክንደየናይ ዝኣክል ሕልናኻ ክተርስሖ እንተኽኢልካ ኢኻ ብስሩ ከምዚ ክትክእል ትኽእል፣ ከምዚ ክትገብር ትኽእል፣ ክሳብ ክንደይ ዝኣክል ሕልናኻ እንተረሲሑ ኢኻ ከምዚ ክትገብር ትኽእል? ብስሩ እኮ እዚ ህዝቢ፣ እቲ ሰብስ ብኣኻትኩምስ ሓፊሩስ ነብሱ ቆንጢዩስ ኣቑሲልዎ በቃ። ኣክንደኹምስ ሓፊርናስ ኣበይ ከም ንኣቱ ንባዕሉስ ይጨንቀና ኣሎ። ስረቑ ይበሃል ማሕበረሰብና፣ ስረቕ ኢሉ ዘበረታትዕ ማሕበረሰብ የብልና። ግንሲ ሕራይ ምስራቕ ስረቑ፣ ካብዚኦም ከመይ ጌርኩም ትሰርቁ? ኣይትስረቑ ይንብለኩም፣ ኣመል ምስ መግነዝ እዩ እቲ ማሕበረሰብ። ኣመልኩም ምስ መግነዝኩም ስለ ዝቕበር ግን ምንም ክገብረኩም ይንኽእል። ግን ካብ ዝስረቕ ትሰርቁ። ካብዚኦም ከመይ ጌርካ ይስረቕ? እንታይ ዓይነት ሕልና፣ እንታይ ዓይነት ኣተሓሳስባ፣ እንታይ ዓይነት ኣእምሮ እዩ ዘሎ? እዞም ተጋደልቲ እዚኦም ህይወቶም ከምኡ ገይሮም ተዘየወፍዩ ነይሮም እኮ ሎሚ እስኻ ብህይወት፣ ሎሚ እስኻ ብነፃነት ኣይትንቀሳቐስን። ደሓን ንግደፎ ዝኾነ ኮይኑ፣ ግን እዚኦም ማለት ባሕታውያን እዮም። ነቲ ማሕበረሰብ ንምድሓን ገዳም ዝወፁ፣ ህይወቶም ወፍዮም፣ ንእሽተይ ኣካል ተሪፋቶም፣ እቲ ኣካል እሳ ዝነብሩ ዘለዉ ሰባት እዮም እዚኦም። ካብዚኦም ትሰረቕ ሰብ ኣይኮንካን ንሱ። ብጣዕሚ ኢኻ መሕፈር። ንቐጽል። ታሪኽ ለይትፈልጥሲ ሹቓ ሻሕ ኣይትበል ሹቓ። ዋ፣ ሕደ ጉረደ ኣርባዕተ ታንክ ዶ ተቓጺለን ሓቂ? እወ። ተን ሰለስተ መን ኣቃጺልወን? መን ደኣ? ባዕለይ። ዋይ፣ መዓስ? ሽዑ። ኣበይ? ዋ፣ ኣብኡ። ብመዓስ ዓመተ ምህረት? ሕደ ጉረድ። ናየ ታሪኻዊ ትፈልጥዎ? ዝሓበይ። ኣብዚ ዶ ኖርካ እንታ? ዳሕና። ዋይ፣ ዋይ። ክልተ መዓልቲ ድዩ ታሪኽ ክስራሕ ዳ? ስማዕ፣ ወዲ ሓወይ። ሰለስተ ታንኪ ሃመ ገይረ ቃጺለየን፣ ሃመ ገይረ ቃጺልካየን እንተኢልካኒ፣ ኣርበጅ ኣብዚኣ ተኺለ። ኣሎ። ኣርበጅ ተኺለ መጅሙዕ ላሰደድኹ። ወይ ዋ ሓወይ። ተተኮስኽወን። ተተኮስኽወን፣ ስጋኽዋ። ተተኮስኽወን ስቕ ኢለ። ኣታ ሓወይ ጥራሕ ዶ? ኣርበጅሲ ሲንግል እያ ትትኮስ። መጅምዕሲ ኣይኸድን፣ ሓቅኻ እኮ ኢኻ። ሓንቲ ሓንቲ እያ ትትኮስ። ናይ ቱርክ እኮ እዩ። ናይ ቱርክ እያ ነይሩ። ከመይ ዝበለ? ኣታ ኣርበጅ ናይ ቱርክ ይኹን ናይ ኣሜሪካ ይኹን ግዛዕ ይኹን እሱ እዩ። እሞ ናይ ባዕለይ ሲስተም ነይርኒ ይብለኩም ኣለኹ። ሃምር ገህላ ጨደድኹ እየ ልትኩሶ ነይረ ኣነ። ሻሕ ኣይትበሉ እታ። ሻሕ ኣይትበሉ ስቕ ኢልኩም። ታሪኽ ዘይትፈልጡ። ናትና ታሪኽ ኣበይ ትፈልጥዎ እዮም ዝብልኹም። ታሪኽ ዘይብሉ። ደሓር ከዓ ንሕቶኦም ተሓቲትካዮምስ መልሲ እዩ ዝብሉ። መልሲ ብደንቢ እዮም ዝፈልጥዎ። ኣርበጅ ኣብዚኣ ገይሮም መጅሙዕ። እሞ ከዓ ናይ ባዕለይ ሲስተም ነይሩኒ፣ ከም ርግሀ እናጨደድኩ እየ ዝትኩሶ ነይረ ኢሎም። ሓሲብኩሞ ዲኹም እቲ ቁምብላ ኢሉ ከም ርግሀ ጨዲዶምስ ክትኩስዎ? ኣታ ብስሓቅ ክቐትሉና እዮም እዞም ሰባት እዚኦም። ካብ ዝገርመኩም እዚኣቶም እቶም ብመሽኮት ዘሊሎም ብፋኛትራ ተሳሒጎም ወፂኦም ዝሃደሙ ማሕበር ሃደምቲ እዮም ከምዚ ዝብሉ። ታሪኽ ዝፈልጥ ሰብ ኣብቲ ኹናት፣ ኣብቲ ማእኸል፣ ኣብቲ ጓይላ ዝነበረ ሰብ ከምኡ እዩ። ከምዚኦም ዝበሉ ብድሕሪ ገዛ ዝሃድሙ ዝነበሩ ማሕበር ሃደምቲ እዮም ሕጂ ንህዝቢ ትግራይ ዘፀገምዎ ዘለዉ። ኣነ ብጣዕሚ እቲ ናይ ስነ ጥበብ ፈጠራ ናይዞም ኣሕዋትና ብጣዕሚ ተመቺዩኒ፣ ማራ ደስ ይብል ብጣዕሚ። ስነ ጥበብ ከምዚ ክኸውን ክኽእል ኣለዎ። እንዳስሓቐ፣ እንዳዋዘየ፣ ግን ከዓ እቲ ክኹርኮም ዝግብኦ፣ እቲ ክቕጥቀጥ ዝግብኦ ኣካል ማሕበረሰብ ክስተኻኸል ዝግብኦ ከዓ ናብ መስመር ንኽኣቱ ከምዚ ጌርካ ብጥበብ ንምምዕርራይ ዝኸድዎ ዘለዉ ክያዱ ደስ እዩ ዝብለኒ። ሕጂ ባይዘወይ ስነ ጥበብ ትግራይ ድሕሪ እቲ ዘጋጠመና ናይ ጀኖሳይዳል ዋር፣ ድሕሪ እቲ ኩነታት ዘሎ ናይ ስነ ጥበብ ምንቅስቃስ ብጣዕሚ እዩ ደስ ዝብለኒ። ብጣዕሚ፣ ብጣዕሚ። ካብቶም ተኸታተልቲ ፊልምታትና ጀሚርኩም በዓል ገረ እሙን፣ ዋላ ብማሕበራዊ ሚድያ፣ ብፍላይ ከዓ ኣብ ቲክቶክ ዘሎ ምንቅስቃስ ብጣዕሚ፣ ብጣዕሚ እየ ዝፈትዎ፣ ደስ እዩ ዝብለኒ። ቀፅልሉ። ከምዚ እናገበርና ከዓ ነዞም ብፍላይ ናይ ኣብ ህዝቢ ትግራይ ዝፀግምዎ ዘለዉ ናይ ካድረታት ስብስብ ብደንቢ፣ ብደንቢ፣ ብደንቢ ተዋንበርሲ ክጥዕሞም የብላ። ጥዒሞም ኣብቲ ወንበር ክድቅሱ የብሎምን። እሾኽ ምዃና ፈሊጦም ነቲ ህዝቢ ኩሉ መዓልቲ ነቒሖም ከገልግልዎ ክንገብሩ ክንክእል ኣለና። This is the objective of social media። ስቕ ኢልካ ዓዘር ቆዘር ተገበርካሉ፣ ካልእ ነገር ተዛረብካሉ ትርጉም የብሉን። ንማሕበረሰብካ ዝጠቅም ከምዚ ዝበለ መስተኻኸሊ ዝኾነ ነቓሲ ዝኾነ ነገር ክትገብር እንከለኻ ግን ብጣዕሚ ደስ ዝብል። ቀጽሉሉ፣ ንቐጽል። እዛ ቀጺላ ዘላ ቪድዮ ኸኣ ናይ መርዓ ቪድዮ እያ። ኣብ ሰሙን እዚ ካብ ዝተኻየዱ መርዓታት ትግራይ እታ ዝበለጸት መርዓ ኮይና ድማ ረኺበያ። ንምንታይ? ቀጺልና ንርአ። ወርቁ ማሰዋዓለ ዝመስል ግርማይ፣ ምስሊ ማርያም ወሊዳ ተዓዲላ ኣዲኣይ፣ ምስ ዓበይቲ መዓላ ሊቃት መማኽርቲ፣ ዝሓሰበ ዝፍጸም ሽደን መሓዙቲ፣ ሃዘንተና ምስዮም ኩሕል መጋጠምቲ፣ ሕንጊድ ልበ ምልወ ረኸበ መርዓቲ። ንምንታይ ዝበለጸት ናይ ሰሙን እዚ መርዓ ከም ዝኾነት መቸስ ግልጺ ንዓኹም። ኣብዚ ሕጂ እዋን ኣብ ትግራይ ዘሎ ጸገም ንፈልጦ ኢና። ኩሉ ገዛውትና፣ ኣብ ቤተሰብና፣ ኣሕዋትና፣ ኣብ ገዛና፣ ኣብ ከባቢና ዘሎ ነገር ስለ ዝኾነ ኩሉ ሰብ ዝፈልጦ ጸገም እዩ። ስለዚ እቲ ነገር መርዓ እዩ። መርዓ ሕጂ እዋን ኣስፍሕ ኣቢልካ ምግባር ካብቲ ስነ ልቦና ማሕበረሰብና ኣንጻር ግቡእ ኣይኮነን። ብዙሕ ሰብ ዝገብሮ ዘሎ ግን እሱ ኣይኮነን፣ ሓቂ ዘረባ ካልእ ነገር እዩ ዝገብር ዘሎ። እዞም ቤተሰብ እዚኦም ግን ንሕልንኦም ብዝጥዕም መልክዕ፣ ነቲ ማሕበረሰብ እውን ብዝጠቅም መልክዕ እቲ ጉዳይ ኣብ ገዝኦም ክገብርዎ እንዳኸኣሉ፣ ክንደይ ቤተሰቦም፣ ዝወሓዱ ቤተሰቦም ጸዊዖም ጽፍፍ ኢሎም ከሕልፍዎ እንዳኸኣሉ፣ ግን ከኣ ማሕበረሰባዊ ቁስሎም ስለ ዝፈልጡ፣ ማሕበረሰባዊ ግቡኦም ስለ ዝፈልጡ፣ ምስቶም ካብ ዝተፈላለዩ ከባብታት ትግራይ ብጸላእቲ ተሰዲዶም መጺኦም ኣብ መዕቆቢ ስደተኛታት ዘለዉ ኣሕዋቶም ኮይኖም ኣሕሊፎም። ካብ ዝዓቢ ታሪኻዊ ነገር እንታይ ኣሎ? እምበር ዝብላዕ ዝስተ ሎሚ ትበልዖ፣ ጽባሕ ከኣ ካልእ ነገር ዝርሳዕ ነገር እዩ። እዚ ቤተሰብ እዚ ግን ዘይርሳዕ ታሪኽ ገይሩ ኣብ ህይወቱ። እዞም መርዑት እዚኦም ርግጸኛታት እዮም መርዕኦም ብጣዕሚ ዓቢ ብዝኾነ ታሪኻዊ መዓልቲ፣ ታሪኻዊ ስራሕ ሰንዮሞ ስለ ዝኾኑ ኣብ ታሪኽ ካብ ዘይርስዑ መርዓታት ሓደ እዩ። ዳይ ንቐጽል። እስኪ እዚኣ ንርኣያ፣ ኣነ ብጣዕሚ እያ ኣስሒቓትኒ። እንታይ ስራሕ? እንታይ ስራሕ? ልምዓት ጉጅለ እንዳ እየ ነይረ። ልምዓት ጉጅለ? ልምዓት ጉጅለ ኮንኪ እንታይ ትሰርሒ ነርኪ? ናይ ሓሙሽተ ዝነበረ ናይ 10 ናይ ብኻሊእ ሰብ እናጎርኩና ስራሕ እንታይ ዝመስል በለ? ናይ ረድኤት ድዩ? ናይ ረድኤት። ኣታ፣ እንታይ ትሰርሒ ነርኪ ልምዓት ጉጅለ? እሞ እንታይ ትገብሪ ነርኪ? ኣኻኺበ ካብ ህዝቢ ርዳእታ ዝቕበሎ ሰራሪቀ ይበልዕ ነይረ። ልቐቕ። መንፈስ እዩ፣ ሓቆም እኮ እዮም በቲ ሓደ ወገን። መንፈስ እዩ ብስሩ ዘይለቅ መንፈስ፣ ሕማቕ ርኹስ መንፈስ እዩ ሒዝዎም ዘሎ እቶም ልምዓት ጉጅለ ዝበሃሉ። ጥዑይ ሰብ የለን ማለት ኣይኮነን፣ ሓቂ ዘረባ ግን ኣብቶም ልምዓት ጉጅለ ዝበሃሉ ሰባት ዘሎ ጸገም ንህዝቢ ትግራይ ሰንሰን ኣቢልዎ ዝነበረ ንሱ እዩ። ብርዳእታሽም ንኹላ ነገር እስርስር ኣቢሎም፣ ሰናይ ምሕዳር እናበሉ ብሰና ነስናኖም ዝገህፅዎ ዝነበሩ እዚኣቶም እዮም። ልምዓት ጉጅለ ዘይኮኑስ ጉጅለ ጉድኣት እዮም ነይሮም። ባሻይ ጥንቁቕ ልቐቕ። ብጣዕሚ በተያ እዚኣ ማራ እያ ተመቻትኒ። እስቲ ኣስፍሕ ኣቢልካ ዝከኣል ተኮይኑ እዚኦም ብሓንቲ ኢልካ ብሓንቲ ታኒካ ዘይኮነስ መጅሙዕ ምስዳድ እዩ ብዓብዪ ቦይ ጌርካ ማለት እዩ። ባሻይ ጥንቁቕ ባይዘወይ ኣብ ቲክቶክ ብጣዕሚ ብጣዕሚ እንዳበርትዐ ዝመፅእ ዘሎ ቦና እዩ። Thank you, thank you። ብጣዕሚ ነመስግን። ቀፅለሉ ክንብል ንፈቱ። ቀፅል። እንታይ እዮም ቲክቶከራት ተጋሩ እንታይ እዮም? ተጋሩ? ተጋሩ። ቲክቶክ እንታይ? ቲክቶክ። ቲክቶክማ ኣነ ተፈልጦኻ። ቲክቶክ ማለት ከምዚ ፌስቡክ ኸ? ፌስቡክ ይፈልጥ። ትፈልጡ ኢኹም? እንታይ እዩ ጥቕሙ ፌስቡክ? እ? ፌስቡክ ጥቕሙ እንታይ እዩ? ፌስቡክ ማለት ባንክ ሪኢት ፍለኻና እዩ። ፌስቡክ ትፈልጡ ዶ? ኣይ፣ ፌስቡክማ ጓል ኣኹሎ ውለና ባዕለ ዋላ ይስርሖ። ፌስቡክ ማለት ባንክ ሪኢት ፍለኻና እዩ። ናይ ባንክ ይኾነ ማሕበራዊ ሚድያ ይበሃል፣ ብኢንተርኔት ኢና ንጥቀመሉ። ኣነ ይፈልጦ እዩ። ኣይ ቲክቶከራት ተጋሩ። ቲክቶከራት። ኣቶም ቲክቶከራት። እንታይ ዝበሃል? ሕጂ እዞም ኣቦት እዚኦምስ ቀደሞም ስጥሕ የብለኒ እዩ። ኢንተርኔት እንታይ ይፈልጥዋ? ማሕበራዊ ሚድያ እንታይ ይፈልጥዋ? ሕጂ እዞም ኢልካ ጦቕ ተብሎም ዘለኻ። እስኪ ንቐፅል። ስሩ እኮ ሌሎም እዮም መጻኹ፣ ኣብ ስርደት ኣለም እዮም ጸውዑ። ዲያስፖራ ተጋሩ፣ ቲክቶከራት ተጋሩ። ቲክቶከራት ተጋሩ። ቲክቶክ ትግራይ፣ ትግራይ፣ ቲክቶከራት ትግራይ። ቲክቶከራት ተጋሩ። ቲክቶክ ገራሩ ትብላኒ ኣሚኡ። ምፍላጥ ስምኻ ብዛዕባ ቲክቶክ ፎራ ተጋሩ። ቲክቶክ ፎራ ተጋሩ። ቲክቶክ ፎራ ተጋሩ። ቲክቶክ ፎራ ተጋሩ። የቐንየልና። ቲክቶከራት ተጋሩ ኢና ኢልና። ቲክቶከራት ተጋሩ። ከራዱ ትብለኻኒ ከራዱ። ቲክቶክ ፈራ ተጋሩ። ገለ ትርእይዎ ካብቲ ህዝቢ ስስ ካብቲ ኣብቲ ጸገም ዘሎ ማሕበረሰብ፣ ብክንደይ ጸገማት መከርኡ ዝበልዕ ዘሎ ማሕበረሰብ ይመስሉ ገጾም። ስማትኩም ኣቢየና ኣላ። መልክዕኹም ላራ። ፀሓይ ብራቕ፣ ፀሓይ ብራቕ ዝኾነ ኣቦ ብጣዕሚ እዩ ተመቺኒ። ቲክቶክ ፎራት ተጋሩ ግን ግደፉ። ኣቦታትና ብዘይፈልጥዎ ነገር ጠቕ ኣይተብልዎም። ካልኦት ነገራት ተዝሓትኹም ንስኻትኩም ከዓ ከምዘይትምልስሎም ፍሉጥ እዩ። ንቐጽል።